ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ መንደፈራ ንጽጉማት ተምሃሮን ናይ ጥዕና ጸገም ዘለዎም ቆልዑን ናይ ናውቲ ትምህርትን ገንዘብን ሓገዝ ኣበርኪቱ። እቲ ን70 ተምሃሮ ዝተዋህበ ሓገዝ መቐጸልታ ናይቲ ሚኒስትሪ ዕዮን ሰብኣዊ ድሕነትን በብእዋኑ ክገብሮ ዝጸንሐ ደገፍ ኮይኑ፣ ጥራውስትን ካልእ ናውቲ ትምህርትን ከምኡውን ዲቪዛ ከም ዘጠቓልል ተሓቢሩ። ኣብቲ ቤት ጽሕፈት ሓላፊ ምክትታል ማሕበራዊ ድሕነት ኣቶ መሓሪ ሓየሎም ኣብ ዝሃቦ ሓበሬታ፣ እቶም ተምሃሮ ርኡይ ጸገም ዘለዎም ኮይኖም ብምምሕዳራት ከባቢ ዝተለለዩ ምዃኖም ኣረዲኡ። ሓገዝ ካብ ዝተገብረሎም ተምሃሮ ኣብ ዝሃብዎ ርእይቶ፣ ብሰንኪ ስእነት ናውቲ ካብ መኣዲ ትምህርቲ ከይበኹሩ ንዝተገብረሎም ደገፍ ብምምስጋን፣ ኣብ ትምህርቶም ተወዳደርቲ ክኾኑ ከም ዘተባብዖም ገሊጾም። ወለዲ ብወገኖም፣ ሚኒስትሪ ዕዮን ሰብኣዊ ድሕነትን ዓመት መጸ ቆልዑ ብሰንኪ ቁጠባዊ ሽግር ካብ መኣዲ ትምህርቲ ንኸይኩለፉ ዝገብሮ ሓገዝ፣ መርኣያ ናይቲ መንግስቲ ኣብ ልዕሊ ዜጋታቱ ዘለዎ ሓልዮት ዘርእን ተምሃሮ ኣብ ትምህርቶም ከተኩሩ ዝደፋፍእን ምዃኑ ብምሕባር፣ ናይ ምምእዛኖምን ምትብባዖምን ዝለዓለ ሓላፍነት ናይ ወለዲ ስለ ዝኾነ ኣበርቲዖም ከም ዝነጥፉ ኣረጋጊጾም።